ብግሩፕ ኦፍ ፋይቭ ወይ ድማ ሓሙሽተ ሰባትን ልዕሊኡን ጌርካ ንካናዳ ምምፃእ ወይ ድማ ግሩፕ ፋይቭ ብሓሙሽተ ጥርናፈ ሰባት ጌርካ ንካናዳ ምምፃእ ተጀሚሩ ድዩ ኣይተጀመረን ወይ ኣበይ ቦታ ወይ ኣብ ምንታይ ደረጃ ኣሎ ኣብ ሰዓት እዚ? መቸም ብዙሓት ሰባት ኣብ ዝሓለፈ ግዜ ተጀሚሩ መሲልኩም ድዩ ወይ ከም ዝጀመረ ብዙሓት ሰባት ገንዘብ እውን ክሳብ ዝሰደድኩም ሰባት ይፈልጥ እየ ወይ ድማ ኮንታክት ጌርኩም ነርኩም ማለት እዩ። ሶ ግሩፕ ኦፍ ፋይቭ ወይ ድማ ሓሙሽተ ሰባት ጌርካ ከም ዝፍለጥ ኣብ ካናዳ ስፖንሰርሺፕ ወይ ድማ ካብ ስድራ ቤትካ ድዩ ኣዕሩኽትካ ድዩ መሓዙትካ ድዩ ከተምፅእ ከለኻ ብዝተፈላለየ መገዲ ከተምፅእ ማለት እዩ። ሓደ ካብኡ ከተምፅኣሉ ትኽእል እንታይ ነይሩ? ግሩፕ ኦፍ ፋይቭ ይበሃል። ሓሙሽተ ሰባትን ልዕሊኡን ኮይንካ ወይ ሓሙሽተ ሰባት ኣብ ካናዳ ዝነብሩ ኣዕሩኽትኻ ኮይኖም ንሓደ ዓርኮም ድዩ ካብ ኢትዮጵያ ድዩ ካብ ኣብ ዩጋንዳ ድዩ ካብ ዝኾነ ሃገራት ኣፍሪቃ ኮታ ወረቐት ዘለዎ ናይ ስደተኛ እንድሕር ኮይኑ ከተምፅኣሉ ትኽእል መገዲ ወይ ድማ ኣገባብ እዩ ነይሩ ማለት እዩ። ኣብ ዝሓለፈ ዓሚ ግን ኣብ ሕዳር ዓሚ 2024 ማለት እዩ መንግስቲ ካናዳ ነዚ መስርሕ እዚ ፖዝ ገይርዎ ከም ዝነበረ ወይ ድማ ንግዜኡ ደው ኣቢልዎ ከም ዝነበረ ይዝከር እዩ ማለት እዩ። ከምዚ ኩላትና ዝገመትናዮ ድማ ኣብ ዝሓለፈ ሕጂ ድማ ኣብ ሕዳር ዕለት 21 2025 IRCC መንግስቲ ካናዳ ኣብ ዘውፅኦ ብዙሕ ሰባት ክግምቶ ወይ ድማ ክፅበዮ ዝፀንሐ፣ ምክንያቱ ምስቲ ዘሎ ቁጠባ ናይ ካናዳ፣ ምስቲ ዘሎ ናይ ገዛውቲ፣ ምስቲ ዘሎ ናይ ስራሕ ኣልቡነት፣ ኩሉ ነገራት ኣብ ኮንሲደሬሽን ወይ ድማ ኣብ ግምት እቲኻ መንግስቲ ካናዳ ክንደየናይ ሓደሽቲ ስደተኛታት ከየምፅእ ዝብል ናይ ብዙሓት ሰባት ግምታት ከም ዝነበረ ይዝከር እዩ ማለት እዩ። ኮይኑ ድማ ልክዕ ከምቲ ዝተገመተ መንግስቲ ካናዳ ክሳብ 2026 ወርሒ 12 ዕለት 31 ወይ ድማ ታሕሳስ 31 2025 ደው ኣቢልዎ ከም ዘሎ ወይ ድማ ፖዝ ገይርዎ ከም ዘሎ ከዓ ሕጂ ሓቢሩ ማለት እዩ። ሶ ዓሚ ሓደ ዓመት ደው ኣቢልዎ ነይሩ፣ ሕጂ ከዓ ንዝመፅእ ዘሎ ሓደ ዓመት እውን ደው ኣቢልዎ ኣሎ ማለት እዩ። ሶ ዘሎ ዘረባ ሕጂ ዋት ኢፍ ዘእተና ኣፕሊኬሽን ዘእተና ፋይል ናምበር ዝመፀና ኣፕሩቫል ዝተባሃልና ወይ ኢንተርቪው ዝተባሃልና ወይ ባዮሜትሪክ ዝገበርና ኸ እንታይ ዕጫና ከመይ ኢና ክንከውን ትብሉ ሰባት፣ ልስን ንዓኹም ወላ ሓንቲ ነገር እዚ ነገር እዚ ኣይፀልወኩምን እዩ ማለት እዩ። ኢንፋክት መንግስቲ ካናዳ ሓደ ካብቲ ቀንዲ ጠንቂ ደው ኣቢለሉ ኣለኹ ዝበለ ነቲኦም ቅድሚ ሕጂ ዝኣተዉ ብዙሕ ኣፕሊኬሽናት ናይ ግሩፕ ኦፍ ፋይቭ ስለ ዘሎ ካብ 2026 ክሳብ 2028 ብዕቱብ ንብምሉኡ ነቲ ኣፕሊኬሽን ዝኣተወ ከምፅኦም ምዃኑ ሓቢሩ ማለት እዩ። ስለዚ ዝኾነ ቅድሚ 2024 ዓሚ ማለት እዩ ቅድሚኡ ዝኣተወ ኣፕሊኬሽንኩም ናይ ግሩፕ ኦፍ ፋይቭ ወላ ሓንቲ ወሪ ትኾንሉ ነገር የለን ማለት እዩ። ጥራይ ኣብ ዘለኹሞ እናተምሃርኩም ዲኹም እናበልኩም ዲኹም ክሳብ መዓልትኹም ዝኣክል ተፀበዩ ማለት እዩ። እንተዘይኮይኑ ግን ንዓኹም ወላ ሓንቲ እዚ ነገር እዚ ኣይፀልወኩምን ማለት እዩ። ሶ ሓድሽ ኣፕሊኬሽን ክትእቱ ዘይትኽእል እምበር ሓድሽ ኣትዩ ዝነበረ ኣፕሊኬሽን ግን ብዘይ ዝኾነ ዘረባ ክትመፁ ኢኹም ማለት እዩ። ሶ ስለዚ እዚ ሓፅር ዝበለ ግሩፕ ኦፍ ፋይቭ ተጀሚሩ ድዩ? ኖ ኣይተጀመረን። ንሓደ ዓመት ሕጂ እውን ቴምፖራርሊ ወይ ድማ ግዜያዊ ክሳብ ዲሰምበር 31 2026 ክሳብ 2026 ታሕሳስ ዕለት 31 ደው ኣቢልዎ ከም ዘሎ መንግስቲ ካናዳ ሓቢሩ ኣሎ ማለት እዩ። ስለዚ ዝኾነ ይኹን ሰብ ብግሩፕ ኦፍ ፋይቭ ከምፅኣኩም እየ ገንዘብ ስደዱ ወይ ከም ዝገበሩ እንተኢልኩም ኖፕ ግሩፕ ኦፍ ፋይቭ የለን ማለት እዩ። ስለዚ ነዚ ከተረጋግፁ እንድሕር ዘለኹም ከዓ ኣብ ናይ IRCC ዌብሳይት ኣቲኹም ቸክ ክትገብርዎ ትኽእሉ ኢኹም። ምሳኹም ፀናሕኩ ሓውኩም ማእከለ። ፕሊስ እዚኣ ቪድዮ እዚኣ ናብ ብዙሓት ሰባት ሸር ግበሮ፣ ምክንያቱ ብዙሓት ሰባት ጌጋ ሓበሬታ ሒዞም ጌጋ ውሳነ መታን ከይወስኑ ማለት እዩ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን ድማ ብጣዕሚ የመስግን። ሰላም።